ተስፋ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲኔማ ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ሲኔማ ሰመረ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ንመበል 105 ግዜኡ ክካየድ ዝወረሐ ጂሮ ዲኢታልያ ሎሚ ኣብ ከተማ ቬሮና መፈጸምታ ረኺቡ። ኣብዛ ሎሚ ዝተኻየደት ናይ መወዳእታ መድረኽ ድማ ተቐዳደምቲ ኣብ ውሽጢ ከተማ ቬሮና ዘካየድዋ 17.4 ኪሎ ሜተር ርሕቀት ዝነበራ ናይ ውልቂ ናይ ግዜ ክሮኖሜተር ውድድር እዮም ኣካይዶም። ነዛ ናይ ሎሚ ናይ ውልቂ ናይ ግዜ ክሮኖሜተር ድማ ከም ማቲው ሶብሮሬ፣ ማቲው ቫንደርፖል፣ ቲመን ኣሮንስማን፣ ቤን ቱለት፣ ማውሮ ሽሚድ፣ ኤድዋርድ ኣፊኒ፣ ዊኮ ኬልደርማን፣ ሌናርድ ካምና፣ ቶማስ ዲጌንትን ቶቢያስ ፎስን ዝኣመሰሉ ተቐዳደምቲ ክዕወትላ እዩ ቅድሚ እቲ ውድድር ተገሚቱ። ኣብ መወዳእታ ድማ ኢጣልያዊ ማቴዎ ሶብሮሬ ንውድድሩ ብ22 ደቂቕን 24 ካልኢታትን ብምዝዛም ዕዉት ናይ መወዳእታ መድረኽ ጂሮ ዲኢታልያ ኮይኑ። ሆላንዳዊ ቲመን ኣረንስማን ብ23 ካልኢታት ድሒሩ ካልኣይ፣ ሆላንዳዊ ማቴዎ ቫንደርፖል ድማ ብ40 ካልኢታት ድሒሩ ሳልሳይ ደረጃ ሒዙ ውድድሩ ዛዚሙ። ኤርትራዊ ኦሎምፒካዊ መርሃዊ ቅዱስ ካብ ዕዉት ብ3 ደቂቕን 17 ካልኢታትን ድሒሩ መበል 91 ደረጃ ሒዙ ውድድሩ ዛዚሙ። በዚ መሰረት ኣውስትራልያዊ ጃይ ሂንድለይ ብ86 ሰዓትን 31 ደቂቕን 14 ካልኢታትን ዕዉት ጂሮ ዲኢታልያ 2022 ኮይኑ። ኤኳዶራዊ ሪቻርድ ካራፓዝ ብ1 ደቂቕን 18 ካልኢታትን ድሒሩ ካልኣይ፣ ሚካኤል ላንዳ ድማ ብ3 ደቂቕን 24 ካልኢታትን ድሒሩ ሳልሳይ ደረጃ ሒዙ። ኤርትራዊ ኦሎምፒካዊ መርሃዊ ቅዱስ ካብ ዕዉት ሂንድለይ ብ3 ሰዓትን 19 ደቂቕን 16 ካልኢታትን ድሒሩ መበል 61 ደረጃ ሒዙ ውድድሩ ዛዚሙ። ኣብ ናይ ነጥቢ ፈረንሳዊ ኣርናው ዲማር ብ254 ነጥቢ ዕዉት ሊላ ማልያ ኮይኑ። ኮሎምቢያዊ ፈርናንዶ ጋቬራ ብ136 ነጥቢ ካልኣይ፣ ማርክ ካቨንዲሽ ድማ ብ132 ነጥቢ ሳልሳይ ደረጃ ሒዙ ውድድሩ ዛዚሙ። ኣብ ናይ ዓቐብ ሆላንዳዊ ኦይን ቦውማን ብ294 ነጥቢ ኣንበሳ ዓቐብ ጂሮ ዲኢታልያ ኮይኑ። ጁልዮ ቺኮነ ብ163 ነጥቢ ካልኣይ፣ ኣሌክሳንድሮ ኮቭ ድማ ብ102 ነጥቢ ሳልሳይ ደረጃ ሒዙ። ኦሎምፒካዊ መርሃዊ ቅዱስ ብ6 ነጥቢ መበል 51 ደረጃ ሒዙ ውድድሩ ዛዚሙ ኣሎ። ኣብ ናይ ብሉጽ መንእሰይ ስጳኛዊ ፔድሮ ሁዋን ሎፐዝ ንሳንቲያጎ ቡትራጎን ፓቨል ሲቪኮቭን በሊጹ ብሉጽ መንእሰይ ጂሮ ዲኢታልያ 2022 ኮይኑ። ብጋንታ ባሕሬን ቦራን ኢኒዮስን ኣኸቲላ ዕውትቲ ጋንታ ጂሮ ዲኢታልያ ኮይና። እዚ ከምዚ ኢሉ እንከሎ፣ ሎሚ ኣብ ሻድሻይ መድረኽ ዙር ኖርወይ ተጸሚዱ ዝወዓለ ቻምፒዮን ኣፍሪቃ ኣባል ክለብ ባርዲያኒ ፋይዛነ ሄኖክ ሙሉብርሃን ካብ ዕዉት ኣሌክሳንደር ክሪስቶፍ ብ2 ደቂቕን 39 ካልኢታትን ድሒሩ መበል 70 ደረጃ ሒዙ ውድድሩ ዛዚሙ። እዛ መድረኽ ኣብ ውሽጢ ስታቫንገር ዝተኻየደት 149.3 ኪሎ ሜተር ርሕቀት ዝነበራ እያ። በዚ መሰረት ብውህሉል ግዜ ቻምፒዮን ኣፍሪቃ ኤርትራዊ ሄኖክ ሙሉብርሃን ካብ ዕዉት ናይዚ ውድድር ቤልጂማዊ ሬሜኮ ኤቨኖፔል ብ40 ደቂቕን 41 ካልኢታትን ድሒሩ መበል 61 ደረጃ ሒዙ ውድድሩ ዛዚሙ ኣሎ። ጋቦናዊ ኣጥቃዓይ ባርሴሎና ፒየር ኤምሪክ ኣቡሚያንግ ናይ ቅድም ክለቡ ኣርሰናል ካብ ተሳትፎ ሻምፒዮንስ ሊግ ኤሮጳ ምትራፋ ከም ዘሕዘነ ገሊጹ። ክሳብ ሎሚ ብዛዕባ ምትራፍ ኣርሰናል ካብ ተሳትፎ ሻምፒዮንስ ሊግ ኤሮጳ ርእይቶኡ ከይሃበ ዝጸንሐ ኣቡሚያንግ ናብ ውድድር ቅድድም መኪና F1 ንምዕዛብ ናብ ሞናኮ ኣብ ዘምርሓሉ እዋን እዩ ንጋዜጠኛ ስካይ ስፖርት ሓሳቡ ኣካፊሉ። ኣቡሚያንግ ኣብ መግለጺኡ ኣርሰናል ድሕሪ ነዊሕ ዓመታት እዮም ናብ ሻምፒዮንስ ሊግ ክምለሱ ተቓሪቦም ነይሮም። ከም ዝመስለኒ ብዙሕ ምምሕያሽ ገይሮም እዮም። ብዘይ ምእታዎም ግን ብጣዕሚ እየ ሓዚነ። ሓሳበይ ኣብ ሻምፒዮንስ ሊግ ኤሮጳ ክረኽቦም እዩ ድሌተይ ነይሩ። ኣብታ ጋንታ ብዙሓት ብሉጻት የዕሩኽ ኣለዉኒ። ንኹሎም ድማ ኣብ ዝቕጽል ዓመት ጽቡቕ ዕድል ይምነየሎም። ናብ ኤሮጳ ሊግ ተመሊሶም ምህላዎም ጽቡቕ ነገር እዩ። ተስፋ ይገብር ድማ ክዕወትሉ ክብል ኣቡሚያንግ መግለጺኡ ደምዲሙ። ኣቡሚያንግ ዝሓለፈ ወርሒ ጥሪ ካብ ኣርሰናል ናብ ባርሴሎና ብነጻ መስርሕ ምስግጋር ከም ዝተጸንበረ ዝዝከር እዩ። ማንቸስተር ዩናይትድ ንሆላንዳዊ ኣከፋፋሊ ባርሴሎና ፍራንክ ዲዮንግ ናብ ኦልድ ትራፎርድ ንምግዓዝ ዝለዓለ ተኸፋሊ ናይታ ጋንታ ንምግባር ተበጊሳ ከም ዘላ ደይሊ ስታር ሓቢራ። ማንቸስተር ዩናይትድ ዝቕጽል ዓመት ኣብ መድረኽ ሻምፒዮንስ ሊግ ኤሮጳ ብዘይምህላዋ፣ እቲ እንኮ ንዲዮንግ ብምስዳዕ ናብ መሳርዓ ክትጽንብረሉ ሓሲባትሉ ዘላ መንገዲ ዝለዓለ መጠን ሰሙናዊ መሃያ ምቕራብ እዩ። በዚ መሰረት ድማ እታ ማንቸስተራዊት ጋንታ ንዲዮንግ ናብ ኦልድ ትራፎርድ ንምግዓዝ ሰሙናዊ 395,000 ፓውንድ ክትከፍሎ ድልውቲ ምህላዋ ተገሊጹ። እዚ መጠን ገንዘብ ድማ ንዲዮንግ ንከም ክርስቲያኖ ሮናልዶ ዝኣመሰሉ ከዋኽብቲ ናይታ ጋንታ በሊጹ ዝለዓለ ተኸፋሊ ናይታ ክለብ ይገብሮ። ሓላው ልዳት እታ ጋንታ ስጳኛዊ ዴቪድ ዲሃያ ሰሙናዊ ብዝወስዶ 375,000 ፓውንድ ዝለዓለ ናይታ ጋንታ ተኸፋሊ ዘሎ ተጻዋታይ እዩ። ጃዶን ሳንቾ ብ350,000፣ ራፋኤል ቫራነ ብ340,000፣ ክርስቲያኖ ሮናልዶ ድማ ብ300,000 ፓውንድ ቀዳሞት ኣርባዕተ ተኸፈልቲ ናይታ ጋንታ እዮም። ሓድሽ ኣሰልጣኒ ማንቸስተር ዩናይትድ ኤሪክ ቴን ሃግ ዝቕጽል ዓመት ንዲዮንግ ማልያ ሬድ ዴቪልስ ወድዩ ክሪኦ ልዑል ባህጊ የሕዲሩ ከም ዘሎ ይንገረሉ። ግብጻዊ ኣጥቃዓይ ሊቨርፑል ሞሓመድ ሳላሕ ንሽልማት ብልጽቲ ሸቶ ፕሪምየር ሊግ እንግሊዝ ናይዚ ዓመት ተዓዊትላ። ሳላሕ ክለቡ ሊቨርፑል ኣብ ወርሒ ጥቅምቲ ኣንጻር መቐናቕንታ ማንቸስተር ሲቲ ማዕረ 2 ብ2 ኣብ ዝተፈላለየትሉ ኣጋጣሚ ንሰለስተ ተጻወትቲ ሲቲ ኣታሊሉ ብቅዲ ሶሎ ዘመዝገባ ሸቶ እያ ብልጽቲ ሸቶ ፕሪምየር ሊግ እንግሊዝ ናይዚ ዓመት ተሰይማ። ሳላሕ ንብከም ሚጌል ኣልሚሮን፣ ዳኒ ኢንግስ፣ ማቴዮ ኮቫሲች፣ ኣሌክሳንደር ላካዜት፣ ሮድሪ፣ ክርስቲያኖ ሮናልዶ፣ ሶን ሂንግሚን፣ ኣንድሮስ ታውንሰንድን ዊልፍሬድ ዛሃን ንዝተመዝገባ ብሉጻት ሸቶታት በሊጹ እዩ ነዚ ክብሪ በቒዑ። ሞሓመድ ሳላሕ ኣቐዲሙ ንሽልማት ብሉጽ ኣመዝጋቢ ሸቶን ዝበዝሐ ንሸቶ ዝቐረበን ተባሂሉ ክልተ ሽልማታት ተዓዊቱ ምንባሩ ዝፍለጥ ኮይኑ፣ እዛ ናይ ብሉጽ ሸቶ ሽልማት ድማ ሳልሰይቲ ሽልማቱ ናይዚ ዓመት ኮይናትሉ ኣላ። ሽልማት ብሉጽ ሸቶ ናይ ነፍሲ ወከፍ ወርሒ ብሉጽ ሸቶ ኣኻኺቡ ብድምጺ ህዝብን ክኢላታት ኩዕሶ እግርን ብዝወሃብ ድምጺ ዝዕደል ሽልማት እዩ። ዝሓለፈ ዓመት ተጻዋታይ ቶተንሃም ዝነበረ ኤሪክ ላሜላ ብቅዲ ራቦና ኣብ ልዕሊ ኣርሰናል ዘመዝገባ ሸቶ ነዚ ክብሪ በቒዓ ምንባራ ዝዝከር እዩ። ሴኔጋላዊ ኣጥቃዓይ ሊቨርፑል ሳዲዮ ማነ ኣብዚ ክራማት ካብታ ጋንታ ክፋኖ ከም ዝወሰነ ተኣማኒ ኢጣልያዊ ጋዜጠኛ ፋብሪዚዮ ሮማኖ ኣብ ናይ ትዊተር ሕሳቡ ለጢፉ። ማነ ንጉዳይ መጻኢኡ ኣመልኪቱ ድሕሪ ፍጻመ ሻምፒዮንስ ሊግ ኤውሮጳ ክውስን ምዃኑ ገሊጹ ምንባሩ ዝፍለጥ እዩ። ማነ ብሪያል ማድሪድ ኣብቲ ናይ ፍጻመ ግጥም ድሕሪ ምርትዑ ድማ ሓድሽ ፈተነ ንምግጣም ካብቲ ንዝሓለፈ 6 ዓመታት ልዑል ፍቕርን ዝተለገሰሉን ዝኸበረሉን ኣንፊልድ ክፋኖ ከም ዝደሊ ኣፍሊጡ ኣሎ ክብል እዩ ፋብሪዚዮ ሮማኖ ገሊጹ። ባየርን ሙኒክ ድማ መዕረፊ ሳዲዮ ማነ ክትከውን ትሕመ ዘላ ክለብ እያ። ክሮሽያዊ ኣከፋፋሊ ኢንተር ሚላን ኢቫን ፐሪሲች ናብ እንግሊዛዊት ክለብ ቶተንሃም ንምጽንባር ዝመጽእ ሰሙን ናብ ለንደን ተጓዒዙ ሕክምናዊ ምርመራ ክገብር ምዃኑ ተገሊጹ። ኢቫን ፐሪሲች ምስ ኢንተር ሚላን ዝነበሮ ውዕል ድሕሪ ምዝዛም እዩ ብነጻ መስርሕ ምስግጋር ናብ ቶተንሃም ክጽንበር ኣብ ስምምዕ በጺሑ ዘሎ። በዚ መሰረት ድማ ፐሪሲች ቀዳማይ ፈራሚ ኣንቶኒዮ ኮንተ ናይዚ ዓመት ክኸውን እዩ ማለት እዩ። ኢቫን ፐሪሲችን ኣንቶኒዮ ኮንተን ንሓደ ዓመት ዝኣክል ኣብ ኢንተር ሚላን ብሓንሳብ ሰሪሖም ምንባሮም ዝዝከር እዩ። ፐሪሲች ንዝቕጽሉ 2 ዓመታት ምስ ቶተንሃም ክጻወት እዩ ክታሙ ኣንቢሩ ዝርከብ። እንግሊዛዊት ክለብ ቸልሲ ንፈረንሳዊ ኣከፋፋሊኣ ንጎሎ ካንተ ንምሻጥ ኣብ ትቀራረበሉ ዘላ እዋን፣ ማንቸስተር ዩናይትድ ነቲ ናይ ዕድጊ መስርሕ ንምፍጻም ኣብ ተጠንቀቕ ከም ዘላ ተገሊጹ። ካንተ ምስ ቸልሲ ዝነበሮ ውዕል ዝመጽእ ዓመት ዘብቅዕ እኳ እንተኾነ፣ ኣሰልጣኒ እታ ጋንታ ቶማስ ቱሸል ግን ንመስመር ምክፍፋል እታ ጋንታ ብሓድሽ ገጽ ክሃንጸሉ ኣብ ዝሓስበሉ እዋን እዩ ነቲ ተዓዋቲ ዋንጫ ዓለም ኣብዚ ክራማት ናብ ዕዳጋ ከውርዶ ከም ዝኽእል ዝግለጽ ዘሎ። ንጎሎ ካንተ ሎሚ ዓመት ብሰንኪ ተደጋጋሚ መስበርቲ ከምቲ ዝድለ ክደምቕ ኣይከኣለን። ካብ ዜናታት ቸልሲ ከይወጻና፣ ስጳኛዊ ናይ ጸጋም ተኸላኻላይ እታ ጋንታ ማርኮስ ኣሎንሶ ብውልቂ ደረጃ ምስ ባርሴሎና ክጻወት ተሰማሚዑ። ኣሎንሶ ዋላ እኳ ውዕሉ ምስ ቸልሲ ዝቕጽል ዓመት ዘብቅዕ እንተኾነ፣ ካብ ለንደን ተፋንዩ ናብታ መሬት ሃገሩ ዝኾነት ስጳኛ ከቕንዕ ብሂጉ ብምህላው ግን ምውጽኡ ዘይተርፍ መሲሉ ከም ዘሎ ይግለጽ ኣሎ። ኣብ ስጳኛ ሰፊሕ ሸፈነ ዘለዋ ጋዜጣ ማርካ ከም ዝገለጸቶ፣ ኣሎንሶ ዝቕጽል ዓመት ኣብ ኖው ካምፕ ንክጻወት ተሰማሚዑ ከም ዘሎ ብምግላጽ፣ እቲ ዝተርፍ ናይ ክልቲኤን ክለባት ምስምማዕ ኣብ ዋጋ መሸጢኡ ምዃኑ ገሊጻ። ባርሴሎና ውዕሎም ኣብ ምውዳእ ንዝርከቡ ተጻወትቲ ብክብ ዝበለ መጠን ገንዘብ ናይ ምምጻእ ድሌት ከም ዘይብላ ይንገረላ። ናይ ቅድም ግዝያዊ ኣሰልጣኒ ማንቸስተር ዩናይትድ ጀርመናዊ ራልፍ ራንግኒክ ነቲ ምስታ ጋንታ ዝኣሰሮ ከም ኣማኻሪ ኮይንካ ናይ ምስራሕ ውዕል ብሓባራዊ ስምምዕ ከም ዘቋረጾ ገሊጹ። ራልፍ ራንግኒክ ኣብ ህሉው ስርሑ ምስልጣን ሃገራዊት ጋንታ ኦስትርያ ከተኩር ብምውሳን እዩ ካብቲ ውዕል ኣንሳሒቡ። ራልፍ ራንግኒክ ዝሓለፈ ወርሒ ንሃገራዊት ጋንታ ኦስትርያ ከሰልጥና ከም ዝተሰማምዐ ዝዝከር እዩ። ራልፍ ራንግኒክ ንሶልሻየር ተኪኡ መዝነት ምዕላም ዩናይትድ ኣብ ዝተረከበሉ ኣጋጣሚ፣ ድሕሪ ምዝዛም እዚ ዓመተ ስፖርት ምስታ ጋንታ ከም ኣማኻሪ ኮይኑ ክሰርሕ ን2 ዓመታት ውዕል ኣሲሩ ምንባሩ ዝፍለጥ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ኣብዚ ይፍጸም። ብምክትታልኩም ደጊመ የመስግን። ብወገነይ ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ።